ቀጻሊ እዩ ዘሎ። ናብ መደብና ከብል። ሕራይ። ሕጂ እውን ዳርጋ ከምኡ ዓይነት እያ ዘላትና። ኢሂን ምሂን ተበሃህለና። እዚኣ እኳ ክብድ ኢለ እያ። ብዙሕ፣ ማለትሲ ንእሽተይ መግለጺ ጽቡቕ ዘድልያ ኮይኑ ይስምዐኒ። ዳርጋ መብዛሕትኡ ሰብ የልዕላ እንድዩ፣ ግን እስከ ሕራይ ኣብዚ ኸ እስከ ደይነልዕላ ኢልና ኢና ከም ሓሳብ ኣምጺና ልዒልናያ እሞ ኢሂን ምሂን ንበሃለላ። ድልዋት እንዲኹም? ጽቡቕ፣ ድልዋት። ጽቡቕ። ስምዑ በሉ። ኣብ መብዛሕትኡ ሰባት ማለት ናትና ሕብረተሰብሲ፣ ኣደያ ቀዳመይቲ፣ ኣደያ ብርሃን ገዛ፣ በቃ ኣደያ ናይ ኩሉ ገዛ እዮም ዝብሉ። ኣቦኸ ካብኣ እንታይ ዘንእስ ኣለዎ እዩ? ማለትሲ ካብ ኣደ ዘይንእሱ ኣቦታት እውን ኣለዉ እዮም። ብዛዕባ እዚስ እንታይ ትብሉ? እስከ ብሳይሞን ክጅምር ሕጂ። እወ፣ ልክዕ እዩ። ብተፈጥሮስ ኣደሲ መልኣኽ መሬት ተባሂላ እያ ትጽዋዕ። ብደቃ ኸኣ ክብርቲ እያ ብጣዕሚ። ሕጂ ምኽንያቱ ናይ ኣደ ክብረት እንድሕር ርኢኻዮ ምሳኻ እያ ዘላ፣ ኣብ ጎንኻ፣ ኣብ ገዛኻ። ንኣብነት ሕጂ ኣደሲ ናይ ገዛ ስራሕ እያ ትዓዪ እምበር፣ ኣዎ። ንሕና ኸኣ መብዛሕትኡ ኣብኡ ስለ ንርከብ ከምኡ ንብል ማለት እዩ። መብዛሕትኡ ግዜስ ኣብታ ዘለናያ ገዛስ ኣደ፣ ኣደ ናብቲ፣ ናብቲ ክንብል ንሪኣ። ኣቦ ግን ካባኻ ርሒቑ እዩ ዘብል ማለት እዩ። ኩሉ መስዋእቱ ገለ ስጋ ደኣ ምስ በለካ ኣይትሪኦን ኢኻ ስጋ። ካባኻ ርሒቑ በቃ ንዓኻስ በቃ ንዓኻ ከብልስ መስዋእቲ ይኸፍል በቃ። ዕድሚኡ በቃ ምእንታኻስ በቃ ንውሉዶ ኢሉስ ኣርሒቑ እስኻ ኣብ ዘየለኻሉ ማለት እዩ። መስዋእቲ ይሕልፍ። ግን ንሕና ስለታ ንሪኣ ዘለና ኣዴና ምሳና ስለ ኣብ ገዛና ስለ ዘላ ብኸምዚ ምኽንያት በቃ ኣደ ንብል እምበር ናይ ኣቦ መስዋእቲ ቀሊል ኣይኮነን። ያ። ክትገልጾ ሲ በቃ ከምዚ ክብድ ይብል እዩ። ልክዕ ምስ ናይ ኣደ ንብሎ፣ ኣደ ብርሃን ገዚኣ ገለ ገለ ንብል ምሽ። ኣቦ እውን ልክዕ በቃ ኣብኣ ዘይብል በቃ ማዕሪኣ መከራ ተቐቢሉ፣ ማዕሪኣ ሽግር ርእዩ፣ ደቁ ዝብጻሕ ከብጽሕ በቃ ሒቕ ኢሉ በቃ መግለጺ ኣይርከቦን። ጽቡቕ። ኤለይ። ኣቦ ደኣ በቃ ኢልዎ እዩ ሳይሞን። ከምኡ እዩ። ማለት እታ ኣደ ሙሉእ መዓልቲ ምሳኻ ስለ ትውዕል ኣብ ገዛ ፍቕሪ ስለ ትበካ ናይ ኣደ ብዙሕ ነገር ስለ ዘሎ እዩ። ናይ ኣቦ መስዋእቲ ቀሊል እዩ። ግን ኣደስ ኣደ እያ በቃ ኣደ ወላ ሓንቲ ዝኾነ ከምዚ ምሽ ኣሎ። ሕጂ ንኣብነት ሲ፣ ኩሎም ኣቦታት ሓደ ዓይነት ማለት ኣይኮነን። ብዙሕ ኣሎ እንድዩ ፕሮብለም። ግን ኣደ ዝያዳ ትኸፍለልካ መስዋእቲ ወላ ካብ ኣቦ ተፈልያ ንዓኻ ብግቡእ ተዕብየካ፣ ኣብ ዝብጻሕ ከተብጽሓካ ብዘይ ሰብኣይ ጠሊማ ክትጠልመካ ዘይትኽእል ኣዴኻ ጥራሕ። ኣብ ናይ ኣቦ ብዙሕ ሓጓፋት ኣሎ፣ ሓቂ ንምንጋር ጀጋኑ ኣቦታት ኣለዉ፣ ንዕኦም ኣቢለ ማለት ኣይኮንኩን፣ ግን ዝያዳ ኣደ ዘብላ ነገር ብልጫ ግን ኣደ ፍሉይ ነገር ኣለዎ፣ ብዙሕ ትኸፍሎ መስዋእቲ ማለት እዩ። ጽቡቕ። እታ ሕቶ ድገመለይ። ጽቡቕ። ኣብ መብዛሕትኡ ሕብረተሰብና፣ ናብ ኣደ እዩ ዝዘዙ። መብዛሕትኡ ሕብረተሰብና ኣደ እያ ብርሃን ገዛ፣ ኣደ በቃ ኩሉ እያ ናይ ገዛ ይብል። ኣቦኸ ካብኣ ዘንእሲ እንታይ ኣለዎ እዩ? ኖ፣ ኖ፣ ዘንእስ የብሉን። ወላ ኣቦ ዘንእስ የብሉን። ብፍላይ ነቶም ደቆም ማለት እዩ፣ ነቶም ዝወልድኻ። ኣደ ብርሃን እንተ ደኣ ኮይና፣ ኣቦ ኸኣ ነታ ብርሃን ንኸይጠፍእ ከምዚ ገይሩ ድኽልክላ እዩ፣ ደጽለላ እዩ ነገር እዩ። You know? እምበር ወላ ናብኡ ድዛዙ ነገር ኣይኮነን። ሓቂ ትሓይሽ ዋላ ከምዚ ዝበሃል ትሰምዖ ገለ ሰብኣይ ብድሕሪ ሰበይቱሲ ኣይጸንሕን እዩ ገለ ይበሃል። You know? ሕጂ እታ ሰበይቲ ነቶም ደቁ ጥራሕ ደይኮነት ብርሃን፣ ዋላ እውን ንዕኡ ብርሃን፣ ተስፋ፣ ኩሉ ነገር ህይወት እያ ነቲ ሰብኣይ። ሕጂ ንሱ ግን ካብኣ ንኢሱ ማለት ደይኮነ፣ ግን እሱ ከዓ ኩሉ ነገር ከምዚ ከላልን ነገር ምሻሉ ጋርድ ዓይነት ናይታ ፋሚሊ፣ እቲ ጋርድ ሕጂ እሱ እዩ፣ እቲ ኣቦ እዩ። እታ ኣደ ከዓ እታ ብርሃን ትኾን ኣላ ማለት እዩ። ነናቶም መግለጺታት ዘለዎም እምበር ዝዛዙ ገለ ብመግለጺ ከምኡ ኣይኮነን፣ ኣይዛዙን። ጽቡቕ ኣይድያ እዩ። ንዓይ ዝመስለኒ ከዓ፣ ምናልባት ኣብ ኣደን ውሉድን ዘሎ ርክብ፣ ፍልይ ይብል እዩ። ምኽንያቱ 9 ወርሒ ኣብ ከብዳ ፂራ፣ ኩሉ እቲ ፊሊንግ ሕጂ ወላ ብሳይንስ ክግለፅ እንከሎ ብክስታይ ጥራይ ዘይኮነ፣ ኩሉ ናታ ፊሊንግ ክሳይ እናወሰደ እዩ ዝዓቢ። እሳ ትበልዖ እናበልዐ፣ እሳ ትሰትዮ እናሰተየ፣ እሳ ዝስምዓ ንምንታይ ነፍሰ ጾር ንከናኸና ገለገለ ዝበሃል ርክብ ስለ ዘሎ ምስ ውሉድ እዩ። ብድሕሪኡ እውን ምስ ተወለድካ እውን ሞር፣ እንታይ መስለካ፣ ኣደ ኩሉ ግዜ፣ ኣቦ ኣየፍቅርን ማለት ኣይኮነን። ውሉዱ ዘፍቅር ኣቦ መሊኡ እዩ ዘሎ፣ ሓቂ ዘረባ። ብሓፈሻ ስለ ንዛረብ ዘለና ኢና። ግን ከምዚ ኣደ ኩሉ ግዜ ብውሉዳ ኣይትኽእልን እያ። ሰብኣይ ክቐፅዕ ይቐፅዕ። ሕጂ ንኣብነት ምሽ ሰብኣይ ቀፃዕ እዩ። ገለ ምሽ ወላ ትርር ኢሉ ንውላዱ ገለ ግደፍዮ፣ ይቐፅዖ ኣለኹ፣ ገለ ይብል እዩ። ኣደ ግን ኣይትኽእልን እያ። ከብዳ ሓፍሓፍ እዩ ዝብላ። ከምዚ ምሽ እቲ ውሉድን ወላድን ዘራኽቦም ናይ ተፈጥሮ ነገር ይመስለኒ ንዓይ። ሳልሳይ ከዓኒ ከመይ መስለካ፣ እዚ ኩሉ ግዜ ገዛኻ ተናፍቐካ፣ ንገዛኻ ተጉህየካ ኣዴኻ እያ። ምሽ ከምዚ፣ ኣደይሲ ብትምህርቲ ጸኒሐ ድየ፣ ብስራሕ ጸኒሐ ድየ፣ ገለ ገለ ክመጽእ ከለኹስ፣ ዋይ፣ እዛ ጓለይ ኢላ ክስታይ ክትገብረኒ ከላ፣ ምሽ ገዛኻ ተናፍቐካ ገለስ ኣዴኻ እያ በቃ። ሕጂ ዳትስ ዋይ ብርሃን ገዛ ትበሃል ኮይኑ ይስምዓኒ። ስለዚ፣ ናይ ሰብኣይ ከምዚ ክስታይ ኮይኑ ገለ ገለ ዘይኮነስ፣ ሞር ግን ኣብቲ ውሉድን ወላድን ሞር ኮኔክት ኣለዎ ኮይኑ ይስምዓኒ ንዓይ። ኣብዚኣ ውሉድን ወላድን ሲ ሙነ ሽሕ ግዜ ደኣ እታ ኣደ በቲ ናታ ስርዓት ከም ክትልዮ ጸናሕኺ ተወሊድና ንኹን፣ እዋ። ግን እቲ ዘርኢ ናይ ኣቦን ናይ ኣደን እዩ። ያ። ያ፣ ሕጂ ኣነ ናይ ኣቦይ ናይ ኣደይ ውሉድ እየ። ከምዚ ናይ ኣደይ ጥራሕ ውሉድ ኣይኮንኩን። ኣይኮንካን፣ ኣይኮንካን ፊለይ። ያ። ዘይተረዳእካኒ ዘለኻ እንታይ እስከ፣ ያ። ልክዕ ዘርኢ ናይ ኣቦ ወላ ኹን ገለስ፣ እቲ ዝበዝሐ ግዜ ግን ኣብ ኣደ እዩ ዘሎ እቲ ክስታይ፣ ተረዲኻኒ? ካብቲ እስኻ ተፈጢርካ ክሳብቲ ክስታይ ትኾነሉ ገለስ፣ ሞር ናይ ኣደ እዩ በቃ። ወላ፣ ምስ ተወለድካ ኣጥብያ፣ ሓዚላ፣ ያ። ኣቢላ፣ ሞር ኮኔክት ምስ ኣዴኻ እዩ ዘሎ። ያ፣ ያ፣ ተረዲኻኒ? ያ፣ ንሱ ኣለዎ። ያ፣ ንሱ ይመስለኒ ኣነ። ሕጂ ኣብዚ ባዮሎጂካሊ ደይኮነ እቲ ተሓቶስ ኣደ ብርሃን ገዛ እያ፣ ኖ? ኦ። ኣቦ ኸ እንታይ እዩ? ዝያዳ ምሽ? እሞ ዝያዳ ሰብስ ናብ ኣደ እዩ ዝዛዙ። መብዛሕትኡ ሕብረተሰብና እሞ እንታይ እዩ ግን? ኣቦ ተዘይህሉ ነይሩ ከምቲ ዝበልካዮ እዩ። ኣቦ ማለት ጽላል ገዛ እዩ። ያ። እታ መብራህቲ ተዘይክልክላ ወይ ተዘይገራ ስድራ የላን። እታ ቀንዴል ላምባ ተዘይተመሊኣ ኣይተብርህን እያ። ያ። ወብዘይ ኣቦ እውን ክትዕቢ ትኽእል እያ እኮ ኣደ። ብጣዕሚ ያ። ሶ ኣደስ ብዘይ ኣቦ እውን ብርሃን እዩ። ኦ። ኩሉ ነገር ተማሊኡ። ኣቦ እውን ይዕቢ እዩ ንውላዱ። ይዕቢ እዩ። ብዙሓት ኣቦታት ኣለዉ ኮፍ ኢለ። ብርግጽ። ብዙሓት ኣለዉ ብጣዕሚ ሓላፍነት ተሰኪሞም ንዋጋ ዝኸፍሉ ብዙሓት ከም ዝበሎ ኣንቶይ ሳይሞን። እዋ። ናቶም ዘይረኣየና ብዙሕ ነገር ኣሎ። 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 ካብ ገዝኦም ምስ ወፁስ ብዙሕ መስዋእቲ ከፍሉልና እዮም። ስኢልና ንሕና ምሳና ስለ ዘይውዕሉ ያ። ብዙሕ መስዋእቲ ከፍሉ እዮም። ያ። ዝዓበየ ብዙሓት ሰብ ኣቦታት ኣቦ ስለ ዘለዉ ይኹን ከምኡ ከማን ማራ ከም ዝበሎ ያ። ፊለይ ድስኮሞስ እዩ። እዋ። ግን ናይ ኣደ ፍልይ ዘብላ ግን ኣቦ ተፈልዩ እኳስ ንሳ ከዓስ ደቃ ትዕቢ እያ፣ ዋጋ ትኸፍል እያ ማለት እያ፣ በይና ማለት እያ። እወ። ከም ሰበይቲ ከም ሰብኣይ ኮይናስ ናይ ክልቲኡ ማልያ እወ፣ እሱማ ክንደይ ጀጋኑ ሕጂ ጎይ ኣዴታት እውን ኣለዋ እየን። ትኽክል። ኣለዋ ያ። እየን። ክንደይ ጀጋኑ ኣዴታት እውን ኣለዋ እየን። እዛ ናይ ምዝዛው ትብል ዘላ ሕጂ ሲ ጓል ነቦ እያ ትፈቱ ዶ በሃል? እዋ። ወዲ ኸዓ ነዲኡ። ሓቀይ? ሕጂ እተን ኣዋልድ ዝበዝሓስ ነቦአን እየን ትፈትዋ ወይ ናብ ኣቦአን እዩ ደዕቕለን። መብዛሕትኡ ግዜ ኣቦ ነቲ ወዲ እዩ ድገንሕ። You know, maybe ሰብኣይ ገብረካ ስለ ዝደሊ ገለ። ጓል እንተኾይና ሕጂ ድሕሪ ኣቦኣ እያ ትሕባእ። ኣዲኣ ክትቀጽዓ ንዓ እንዳድለየት ከላስ ኣቦኣ ይኽልክለላ ገለገለ እዩ። ሕጂ ዳርጋ ምሻሎ እታ ኣደይ ንዓይ እንተ ደኣ ከምኡ ትገብረለይ ኣላ። እቲ ኣቦ ኸኣ ነታ ሓፍተይ ከምኡ ይገብረላ ኣሎ። ሕጂ እቲ ማዕረ ነገር እዩ ዘሎ። እቲ ናይ ምፍታው ምዝዛው ገለስ ያ ኣደ፣ ኣደ፣ ኣደ ይበሃል እዩ ብርግጽ። ተረዲኻላ? ብዙሕ ኣስማት እውን ይወሃባ እዩ ነደ ሃገር፣ ኩሉ ነገራት ገለገለ። እዚ ኣብ ቦትኡ ከሎ ነቲ ናይ ኣቦ ክብሪ ኸኣ ምሽ ንዕኡ ዝመርጽ ጎኒ ጎኒ ክኸውን ኣሎ። ማጆሪቲ ስለ ንዛረብ ስለ ዘለና ከምዚ ሓደ ሕማቕ ሰብኣይ ኣልዒልና ወይ ሓደ ንፉዕ ሰብኣይ ኣልዒልና ዘይኮነሲ ብሓፈሻ ግን ኣደ ብርሃን እንተ ደኣ ኮይና እቲ ኣቦ ኸኣ ምሻሎ ዓቢ ነገር እዩ። ገለ ክብል ኢለ እየ። ኦ፣ ጽቡቕ ኣገላልጻ እያ። ብይነይ ከ እንታይ ትብል? እንታይ ሓሳብ እወ፣ ኣለካ? ተንኪፎም እንድዮም። ኦ። ዓተር። ኣደ ብርሃን ገዛ እንድሕር ኮይና ኣቦ ኸኣ ዓንዲ ሕቖ ናይታ ገዛ እዩ ማለት እዩ። በቃ ክልቲኦም ዘይናጻጸሉ። እዋ። ግን፣ ሓደ ከም ልምዲ ምሻሎ፣ ምሳና ዝኸደ ነገር ኣሎ። ሕጂ ሰብኣይሲ ከምቲ ዓንቶ ዝግለጽ ዝነበረ ባርያ ናይታ ገዛ እዩ። ሰብኣይ ርሑቕ ንስደት ይኸይድ። ሰብኣይ ካብ ቀደም ስደት እዩ። ሓቀይ? ንምንታይ? ነታ ገዛ ንኽኣሊ። ኣብዚ ግዜ እዚ ነብሰ ጾር ኮላ ኣትሒዛ ከምቲ ሙና ዝበለቶ ኣብ ነብሳ ክሳይ እናገበረ ገለ ጭፍፍ ኢላ ትዕብዮ። ብናይ መን ግን? እሱ እውን ንፉዕ እንድሕር ኮይኑ ስደት ኮይኑ ዓብዪ ኣሎ። ስለዚ ዘርኢ ክልቲኡ እዩ። እንደገና እንታይ ኣሎ መሲልካ? ኣደ ከምዚ ምሽ ኣሎ በቑባቑያ ሓበላ ዓይንኻ ትሽፍን ገለ ምሽ ኣሎ። ኣብዚኣ ተጋጊኻ ገለ ምታን ገለስ ወደይ ኣይገበሮን። ንጎረቤትካ ኣብ ካንሸሎኻ ከለኻ ኣጥኒስካያ ከለኻ ስኻ ባዕልኻስ ወደይ ኣይውዕሎን ትብለካ። ኣቦኻ ግን ከቢድ እዩ። ሓደ ብኣንቺ መንቺ ይዛረበካ እዩ። ኩሉ ከብዲ እዩ ዝገብር። ሕጂ እቲ እሱ ኣዋህሊሉ ክቐጽዓካ ከሎ ከም ጨካን ክመስለካ ይኽእል እዩ ብንእሽተኻ። ንዓኻ፣ እወ፣ እወ። ንዓኻ ክመስለካ ይኽእል እዩ። እወ። ኣደ ግን ሓበላ ዓይኒ እያ ትሓብር። ፕላስ ኣብ ህይወትካ እውን ተዕንወካ እያ ደላ ንዓኻ እውን። ብመንጽሩ እውን እዚ ኩሉ እናሸፈነት ዕንወት እውን ትፍጥረልካ። ንኽትጋገስ ክሳይ ትገብረልካ ኣላ። ኣብታ ሸዊት ዕድሜኻ ማለት እናበሰልካ እናበሰልካ ምስ ከድካ ግን ዋጋ ክልቲኦም ሽዑ ይረኣየካ። እምበር ኣቦን ኣደን ሕጂ ከምዚ ልሚድና ከምኡ ንብል እምበር ክልቲኦም ማዕረ እዮም። ኣነ ነደይ ይፈቱ። ምናልባት ሕጂ ኣብ ሓዳር ገለ ይወለድናን እምበር ኣብ ውላድ ተበጺሕካ ኻስ ናይ ግድን ኢኻ ክስታይ ኢልካ ክስታይ ኢሎምሲ ክትቀንስ ትኽእል ኢኻ ማለት እዩ። ዘርእኻ እንዲኻ ትዓጽድ። ብዘርእኻ እንዲኻ ትዓጽድ። ሕጂ ከምዚ ልምዲ እዩ ጸኒሕና። ነደስ ከምዚ ለዋህ ሓበላ ዓይኒ ስለ ትሓብእ ድኹም ኢና ንኸዶ እየ ትብል ኣነ። ልምዲ እዩ። እምበር ነቦ እውን ጎኒናዮ ኣይኮና። ብፍላይ ከኣ ኣብ ስነ ጥበብ ከኣ መብዛሕትኦም ከኣ ብዛዕባ ኣደ ይድረፍ፣ ንሃገር በደ ድረፍ፣ ንፍቕሪ በደ ድረፍ። ከምዚ ምሻለ ብልምዲ ገለ ስለ ዝገበርና ኢና እምበር ኣቦ እውን ጎዲሉ ማለት ኣይኮነን። ኣደ ብርሃን ገዛ እንድሕር ኮይና፣ እታ ገዛ በይና ዘላ፣ እታ ገዛ መን ደቑማ? ዓንዲ ደቑማ፣ ሓቂ? እዋ፣ እዋ። ኣቦ ኸዓ ዓንዲ ሕቖ ገዛ ማለት እዩ። እዎ፣ እሞ ሰብኣይ ዘይብሉ ኸዓ ዓንድን ብርሃንን ስ ትገብራ እያ ባዕላ ኣለካ ምዃና። ማለት ስ ትገብር እያ፣ ዝገብራ ብዙሓት ወለዲ ስለ ዘለዋ፣ እወ። That's why ነደ ብዙሕ ዝዝመረላ ንዓይ ከም ሄለን ዝርደአና። ወላዲት እውን ኮይነ እንደ፣ ወላ ክትሪኦ ከለኻ ትፍትኖ፣ ኣብ ብዙሕ ነገር ክትሪኦ ከለኻ፣ እወ። ናይ ኩሉ ከተማልእ ከለኻ ሲ ናይ ኣቦን ናይ ኣደን ማለት እዩ። ሕጂ ነደስ ክብሪ ግባእ እዩ፣ ቤን ሓወይ። ያ። That's why ብዙሕ ተደሪፍዋ፣ ብዙሕ ተባሂልዋ፣ ብዛዕባ ኣደ ብዙሕ ተዘሚርዋ፣ ብዙሕ ተባሂሉ። እምበር ናይ ኣደን ናይ ኣቦን ከም ስፒል ይበሎ፣ ኣቦኻን ኣዴኻን ዘሴም እዩ። ናትካ ኩሉ። እንታይ ኣሎ ናይ ኣቦኻ መስዋእቲ ብዙሕ እዩ፣ ግን እንታይ ኣሎ መሲልካ የሎ? ኣብ ጉዕዞ ህይወት ጓል ኣንስተይቲ 1000 ግዜ ዋዕሮ ትኹን ኣብ ሓዳራ፣ ኣቦ እንድሕር ዘይብሎም ቆለውዕ ብመስዋእቲ ዝኾነ ነገር ይፈለያ እሞ ገለ ጎደሎ ኣለዎ። ብተመክሮ ክሳይ ትመልጦ ዛንታታት ሲ፣ ሰብኣይካስ ዋላ ስንኩል ይኹን ኣብ ዓራት ዋላ ደቂሱ ይውዓል፣ ኣያ ዝብል ተዝህሉ፣ ኣነስ ከምዚ ምስ ተበደልኩ። ሻሎ ኣለዉ፣ ንፈልጦም ገለ ሻሎ፣ ንሰብ ዝበፅሑ ዓበይቲ ኣለዉ። እውን ሕጂ እሰን ኩሉ ሓሊፋ ግን ሰብኡት ዋጋ ከፊለን ንእስነተን፣ ሻሎ ንእስነተን ሓሊፉ ዋጋ ከፊለን ዘዕበዮ። በይን ሓወይ፣ ዋላ ከምኡ ትኹን ግን፣ ዋላ ከምኡ ትኹን ግን እብለካ ኣለኹ። ሰብኡት ዝተወልድ እያ። ኩሉ ነገር ዝተፍርያ። ዋ፣ ክንደይ ንፉዓት ኩሉ ነገር ንፉዓት ሰብኣይ ትሸፍን እየ እብለካ ደልየ። ንሕናስ ብመን ኢና ተፈጢርና? ብኣ ተፈጢርና ኮይና ከምኡ ንብል ዘለና። ነው፣ ሕጂ እንታይ ነው፣ ናይ ኣደስ ፍልይ ዘብለላ ማለት እየ እምበር፣ ናይ ከምዚ እንድዒ ናይ ኣደስ ፍልይ ዘብላ ኣለዎ፣ ፍልይ ዘብላ። ጽቡቕ ርድኢት ኢኹም፣ ኣጓላልጻ ኢኹም ትገልጽዎ ዘለኹም። ሰጉ ኸኣ? እዋ፣ ሕጂ ንስኺ ዝያዳ ኣበይ ትዘዝዎ? ኣበይ ትዘዝዎ ሕጂ ንስኺ ዝያዳ? ኣቦን ናይ ባዕሉ ስያ ኣለዋ፣ ኣደ ብርሃን ገዛ። እዋ፣ ኩሉ እኳ ገሊጽኩሞ እንዲኹም። ወሊድካ ፈቱና እንድዩ? እወ፣ ኩሉ ጽቡቕ ገሊጽኩሞ እንዲኹም። ከም ሓቂ፣ ከም ኣደ ዝመስልዎ ነገር የለን። ብጎኑ እውን ኣቦ እውን ከም ኣቦ ዝመስልዎ የለን። ግን ኣብዛ ዝበልኩማ እዛ ግጥሚ፣ ዜማ፣ ደርፊ ትብሉ፣ መብዛሕትኦም ገጠምቲ ኣወዳት ኮይኖም እዮም ዝስምዑኒ ንዓይ። ኣወዳት ስለ ዝኾኑ ናብ ኣዲኦም እንድዮም ዝዛዘቡ። እቲ ግጥሚ ብኸምኢታት እዩ ናብ ሃገር፣ ናብ ገለ ገለ ዝኸይድ። ደሓን፣ ዝኸበርኩም ተኸታተልቲ መደብና፣ እዚ መደብ ከም ዝረኣኹሞ ምዉቕ ኢሉ እዩ ዘሎ። ኣዝዩ ደስ እዩ ዝብለካ ዘሎ። ንስኹም ድማ ዘለኩም ርእይቶ፣ ኣይ፣ ከምዚ እንዳበልኩም ንዓና እውን ንምትብባዕ ኣብ ኮመንት ጸሓፉልና ኢኹም። ሕራይ እምበኣር ናብ ቀጻሊ መደብና ክንከይድ፣ ኣብኡ ከለና ኸኣ ደርጓዕ ዳበልና። ውዩን፣ ውዩን። እንታይ ደኣ ፈሪሕክሞ? እዘን ደቂ ኣንስትዮ ሳይሰትየን እየን ዘለዋ። ጽሩይ ብርዚ እኳ እዩ። ካብ ቆፎና እዩ፣ ካብ ቆፎና። ጎርዳዕ ኣብሎ፣ ጽሩይ እዩ። ኣጆኹም ኣይትፍርሖ። ሕራይ በሉ። ዳርጋ ጽቡቕ ምዉቕ ዝኾነ ዕላል ኢና እሂን ምሂን ክንበሃል ጸኒሕና እሞ፣ ሕጂ ድማ ናብ ካሊእ ሕቶታትና ክንከይድ። ዳርጋ ሕጂ ኣዳልዮ ዘለኹ መደብ እውን ዳርጋ ናብ ከምኡ ዝዘዘዎ እዩ፣ ከምዚ እሂን ምሂን። ኣነስ እንድዒ መቂርኒ ግዲ ኮይኑ፣ ወይ ድማ እዚ ነዚ ሕቶታት እዚ ዘዳለዎ ከምኡ ዓይነት እሂን ምሂን ናይ ምብህሃል ኣብ ባይታ ዓዲ እዩ ግዲ ዓብዩ። ዳርጋ ናብ ከምኡ ዓይነት መደባት እዩ ኣዳልዩልና ዘሎ። ሕራይ፣ ባህሊ ክንብል ከለናስ ከመይ እዩ ንዓና ባህሊ? ማስ ጀዲድ ተኸዲንካ፣ በትሪ ሒዝካ፣ ጭራ ሒዝካ ደይኮነስ፣ ባህሪ ክንብል ከለና ባህልስ እንታይ ማለት እዩ ባህሊ? ናባና ድያ? ናባኹም። ባህሊ ማለት ንብዙሕ ነገራት ዝጠርነፈ ማለት እዩ። ነቲ ከባቢ፣ ነቲ ሕብረተሰብ፣ ነቲ ቀቢላ ዝጥቀመሉ ኩሎም ልምድታት እዚኦም ባህሊ ይበሃሉ። እዚ ተኸዲንናዮ ዘለና ንሕና ሓደ ባህሊ እዩ። ኣመጋግባና ባህሊ እዩ። ኣርት ባህሊ እዩ። ባህሊ ብዙሕ ነገር ዝሓቆፈ ነገራት ባህሊ እዩ። ባህሊ ብኸመይ ይገልጾ? ስነ ጥበብ ባህሊ እዩ። እዚ ኣከዳድናና ናህና ባህሊ፣ ናህና ኣመጋግባ ባህሊ፣ እቲ ሕብረተሰብ ዝጥቀመሉ ኩሉ ነገራትሲ እሱ ባህሊ ይበሃል። ኣዎ። ጽቡቕ እዩ። ግን እዚ ንበልዖ ንሰትዮ ኣከዳድና ዘይኮነስ ዋላ እቲ ናይ እቲ ባህሊ ናትና፣ ኖ፣ ኖ። ባህሊ ትግርኛ ዝበሃልሲ ብዙሕ ዓይነት መግለጺታት ኣለዎ፣ ሕጊ ቦታትና። እዎ፣ እሱ እኮ እዩ ዝብለካ ዘሎ። ኣብ ትግርኛ ዘሎ ባህሊ ፍሉይ ኣሎ፣ ኣብ ብሄረ ትግረ ፍሉይ ባህሊ ኣሎ። ኣብ ኣመጋግባና ፍሉይ ባህሊ ኣለና። ኣዎ። ኣብ መርዓ፣ ኣብ ኩሉ ነገር ባህሊ። እዚ ኩሉ ነገርሲ ኣብ ባህሊ እዩ ዝሕወስ። ባህሊ ማለት ንዓይ ከምዚ እዩ መሲልካ፣ እቲ ዝጥቀመሉ ንስኻ ልምድታት ኣብ እንዳ ቀቢላ፣ ኣብ ሕብረተሰብ፣ እዚ ብምሉኡ ነገር ሓዊስካ ባህሊ ይበሃል። ባህልስ ከምዚ ፈልጣኒ ከምዚ፣ ባህልስ ከምዚ ኣርቲ ወይ ገለ ጥራይ ይመስለና ገለ ኸውን። እሱ ዘይኮነስ ባህሊ ማለት ልምድታት እዩ። በቃ እቲ ሕብረተሰብ ዝጥቀመሉ ልምድታት። ብመግለጺ ጸጉ፣ ካልእ ተወሳኺ ሓሳብ ይብልኪ? ሙኒ። ባህሊ ማለት መንነትካ ትገልጸሉ ኢለ ይገልጾ ኣነ። ኩሉ ግዜ ካብቲ ይወራረስ እዩ ባህሊ። ከምቲ ዝጸንሓካ ሕጂ ኣመጋግባኻ፣ ኣከዳድናኻ፣ ኩሉ ነገር፣ ኣብ ስነ ጥበብ ከምቲ ዝበሎ ገለ ገለ ኩሉ ነገር ማለት እዩ። ንስኻስ መለለይኻ እዩ። ንኣብነት እዚ ባህልና እዚ ሕጂ ኤርትራውያን ንጥቀመሉ ባህሊ ምዃኑ ኣብ ዓለም ሙሉእ ዘለልየና መንነትና ኢሉ ምገለጽኩ ኣነ። ፍለይ ትብሎ ተለካ? ባህሊ ማለት ሲ ልምዲ፣ ክብርታትን ስርዓታትን ናይ ሓደ ሕብረተሰብ እዩ። ጽቡቕ። ካብዚኣ ንላዕሊ ብኸመይ ኢኻ ትገልጾ? ይኣኽለካ? እዎ፣ ማለት እንታይ ድዩ መሲልካ፣ ኣብቲ ክብርታት፣ ክብርታት እዩ። ትፈልጦ ክብርታት ኣሎ። ተዲሃኒ ስርዓት፣ እቲ ስርዓት ናይ ኣነባብርኡ ኩሉ ነገራት ማለት እቲ ሶሻል ላይፍ ናቱ ስታይ፣ እቲ ልምዲ ከዓኒ ልማዳት እዮም ንሶም። ጽቡቕ ኣገላልጻ እዩ። ሄሎ። ባህሊ መግለጺ ናይ ሓንቲ ሃገር መንነት መግለጺ ማለት እውን ኣገሊጻታ እያ። ባህልስ ምስ ናይ ሃገር ምትእስሳር ዘሎ ባህሊ ከዓ ምልላይ ንሓንቲ ሃገር ሲ ባህላ ተሪእሞ ብኡ ትፈልጣ ማለት እዩ። ባህልስ መንነት ማለት እዩ። ሳይሞን። መለለይ። ያ ባህሊ በቃ መንነትካ ዝገልጽ፣ ኣመጻጽኣኻ፣ ኣካይዳኻ እውን ዝውስን፣ ኣካይዳኻ ዝውስኖ እዩ ባህሊ ከዓ ማለት እዩ። እቲ ዝነበርካዮስ ንኽትነብሮስ ትግደድ ኢኻ፣ ባህልኻ ማለት እዩ። ሕጂ እዚ ዘለኒ ባህሊ እዚ ክኸዶስ በቃ ይግደድ እዩ። ስለ ዝነበረ ክኸይድ ከዓ ይግደድ ማለት እዩ። ካልኣይ ከዓ ምስ መንነትካ ዝተተሓሓዘ ወግዒ፣ ወግዒ ዝበሃል ኣሎ። ባህሊ ቀዳሞት፣ ወግዒ ቀዳሞት ኢልና ማለት እዩ። ሰላም ሰላም ዝኸበርኩም ተኸታተልትና፣ እዚ መደብ እዚ ኣለና ድርዒ ባህላዊ ሾው ኮይኑ ኣብ ሙራኤል ቲቪ እዩ ዝዳሎ። ንስኹም ድማ ላይክ፣ ሸር፣ ኮመንት እንዳበልኩም ኣተባብዑና። ናብ ጸወታና ክንምለስ። እዎ፣ ጽቡቕ ኣገላልጻ ኢኹም ገሊጽኩማ ዳርጋ መብዛሕትኹም። ደስ ዝብል ኣገላልጻ ኢኹም። ግን ኣብኡ ከለኹሲ እዚ ባህልና፣ ባህሊ ትግርኛ ማለት ካብ ባህልና፣ ካብ ናትና ባህሊ ትግርኛስ ደስ ዝብለካ ነገር እስከ ግለጸለይ። ኣብ ባህልናስ እዚ ደስ ዝብለኒ። ዝኾነ ንዓኻ ባህ ዝብለካ። እሺ፣ ንዓይ ደስ ዝብለኒ ቀዳማይ ኣለባብሳና ማለት እዩ። ኣብ ሄለን ከይትውድአሎም ከዓ። መኣዲ። መኣዲ። መኣዲ፣ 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 መኣዲ ቤተሰብ። ናይ ብሓቂ። ካልእ። ኣብ መንጎ ዓብን ንእሽተይን ዝነበረ ምክብባር። ናይስ። ሙኒ። ቀዲምካ እንዲኻ። ባህልና መዓት እንዲ፣ ካብ ባህልና ባህ ድብል። ብጣዕሚ እቲ ዝምስጠኒ ከዓ ምክብባር እዩ። ያ። እንታይ እስከ ኣብ መንጎ ዓብን ንእሽተይን ጥራይ ዘይኮነስ ዋላ ኣብ መንጎ መዛኑ ዘሎ ገለገለስ ያ። ሰላም ንክበሃሃሉ ከለዉ ቆቢዖም ኣውፂኦም ገለገለ ኣለዉ። ብጣዕሚ ደስ ይብለኒ። በቃ። ክብርታት፣ ያ። ከመይ ሓዲርኩም ከይበሉ ሓልፉን እዮም። ገለ እሱ ደስ ይብለኒ። ባእ ክሕዘልኪ? ሓዘለይ ባእ። ብጋንታ ጌርኩማ። ውይነ። ኣጋጣሚ እዩ ከዓ። ኣይተናገር። ልቢ ኳ እዩ። ልብና። ኣይምበይተዮ። ኣብ ክዳውንትና ኣለባብሳ ኣብ ቁመና ከዓ ደስ ይብል። ያ። እዩ። ማለት ሲ ዘርዚርካ ይውዳእኒ። ኣዎ፣ ብዙሕ እዩ። ካብቲ ውሑድ ብዙሕ ግን ኣብዚ ከምዚ ናይዚ ሕጂ ፌክ ህይወት ዘይኮነሲ፣ እቲ ሪል ህይወት፣ ኣብ ሓቀኛ ህይወት ኣብኡ ኣሎ። በቃ፣ ሰብ እንዳተጋገየ ቲምካ ተዝግፎ ገለ ምታት ገለ ገለ ዓገብ ዝብል ባህሊ ኣብኡ ዘሎ ኣዝዩ ደስ ዝብለኒ። ማለት ሲ፣ ነቲ ህይወት ዝመስሎ ሰብ ኣብኡ ደስ ዝብለኒ። ኣብ ባህልናስ ዓገብ ትብል። ብዙሕ ነገር ኣሎ። ቀደምሲ፣ ወለድና ተባኢሶም ቅድሚ ቤት ፍርዲ ምኻዶም ኣብ ኣባት ነብሶም እዮም ዝኸዱ ነይሮም። ኣብዚ ግን ዘበናዊ ቴክኖሎጂ ኣብ ዩቲዩብ ናብ ቲክቶክ እንታይ ይገብር ኣሎ ዓለም እዚ ናፍቆ በቃ። ጣዕሚ ሓዊ ሓንቲ ዕድል ሃበኒ። እሺ፣ እሺ፣ ሙሉ። ኣነ እንታይ እስኪ፣ ብጣዕሚ ዝገርመኒ፣ ደስ ዝብለኒ ከማን ክገልፆ ድሓን ምስላ። ኦ ማይ ጋድ፣ ሰብኣይ። ምስላ ብጣዕሚ እዮም ዝገርሙና። ኣነ ከመይ ዓይነት ርእሲ እዩ ነይርዎም። ያ፣ ያ። ንኩሉ እዮም በቃ ገሊፆሞ። ጽቡቅ መግለጺ እዩ። ዘይተምሃሩ ምሁራት። እንኳዕ ዕድል ሃብኩም። እወ። እወ፣ ያ፣ ካብ ምህሮ ኣእምሮ ትብል ምስላ እወ። ብርግጽ ኣብ ኣቦታትና ትሰርሕ። ኩሉ ኣብ ብርግጽ። ዝኸድካዮ ህይወት ኣሎ። ያ፣ ምስላ ሊቃውንቲ እዮም ነይሮም። ምስላ፣ ያ። እወ፣ ኖ፣ ኖ፣ ሕጂ ገለ ምስላታት ጥራይ ዘይኮነስ ገለ ምስላታት እውን ጎዳኢ ኣሎ እንዶ። ከምዚ ዘይተምሃረ ነየድሕን፣ ዘይተወቕረ ነየድሕን ይበሃል። ሓቂ እንድዩ እሞ። ንኣብነት፣ እወ፣ ኖ፣ ኖ፣ ንዓኺ ኢለ፣ ኣብዚ ሕጂ እዚ በዚ ማለፍ ክልክል ነው እናተባህለ ጽሑፍ ርኢኻ ድሕር ዘይተንብብ ኮንካስ፣ ኣብኡ ሸንካ እንድሕር ትእሰር ኮንካስ፣ ኖ፣ ኖ፣ ትምህርቲ ኣገዳሲ እዩ። ገለ ምስላታት ኣለዉ። ዝጎድኡ ኣለዉ፣ ያ። ገለ እውን ጎዳእቲ ኣለዉ። ዋ፣ ንዓ ዘይተምሃረ ነየድሕን፣ ዘይተወቕረ ነየድሕን፣ ካዚኣ ከዓ ምሳኣ እያ ትኸይድ ማለት እዩ። ሕጂስ ትምህርቲ ኣገዳሲ ወሳኒ እዩ። እወ፣ ሕጂ እንታይ ድዩ፣ ከምዚ ሓይሊ ከም ዘለዎም ስኒ፣ ያ። እንታይ ዓይነት ርእሲ ከም ዘለዎም ስኒ፣ ከም ናይ ቀደም እወ፣ ካብ ምሁሮ ኣእምሮ፣ እወ፣ እቲ ዝፈልጥዎ እኮ እዮም፣ ምስ ዘለናዮ ግዜ እኮ ቀደም ዝነቕሕሉ እኮ እዮም። እወ። ያስ። ናይ ብሓቂ። ያ። ዝነቕሕሉ እኮ እዮም፣ እዚ ግዜ እዚ። ማለት እወ። ስደት፣ ስደት ገለ ገና ከይከዱ ከለዉ ገለ ዝፈልጥዎ እኮ ኣለዉ። ኣእምሮ ኣለዎም። ናይ ኣምላኽ እንታይ ስለ ዝኾኑ ቁኑዓት እዮም። እወ። ቁኑዓት እዮም፣ ቅንዕና ነይሮም። ቁኑዓት እዮም፣ በቃ፣ እንታይ ይመስሎም፣ ቁኑዓት እዮም። ናይ ብሓቂ። ብጣዕሚ ጽቡቕ ኣዘኪርኪ። እወ፣ ማለት ሲ፣ ካብ ባህልታትና ብዙሕ ዓይነት ወዲእኻ ኣይግለጽን እዩ። ብጣዕሚ ብዙሕ ዓይነት ኣሎ ባህ ዝብለካ። ሕጂ ንዓይ ባህ ዝብለኒ መጀመርታ፣ ዳ ወዲ ዳ ጓል ከይዶም፣ "ጓልኩም ሃቡና፣ ዋ፣ ኮፈሉ፣ ከይሃብኩምና ዶ ዋይ ኣይንኾፍ ኣይንብልን ኢና" ገለ ክበሃሉ ከሎ ኬፍ ይበኒ። ካልኣይ ከኣ ኣብቲ መርዓ ግዜ ሽማግለ ኮይኖም፣ ዋሕስ ክተክል ከሎ ክልተ ዋንጫ ሒዙ፣ "ዋሕስ ትኸውን ዲኻ? መንግስቲ ሙቱ ይወሓስ" ገለ ክበሃሉ ከሎ ትወግዒ ማለት እያ። ትወግዒ ማራ እዩ ደስ ዝብለኒ ንዓይ፣ ብጣዕሚ እዩ ደስ ዝብለኒ። እቲ ምስኡ ኸዓ እቲ መርዓ። እዎ። ከምዚ ወዲ መስፍን ዝበሎ፣ ርፍራፍ ኣብ ገዛውትና፣ ገዛውትና፣ ኣብ ገዛውትና ክሳይ ዘይብሉ ሓመዶም ዘይነግፉ ዝበለ ምሻ። ኣብ ገዛውትና እዩ ዝምርዓ። እዎ፣ ገዛውትና። ብጣዕሚ ደስ ትብለኒ ደርፊ እያ። ኣዝያ በቃ፣ ኣዝያ ገላጺት። ብጣዕሚ፣ ብጣዕሚ ኣዝያ ደስ ትብል ደርፊ እያ። ማለት በቃ ስእላዊት ደርፊ እያ። ናይ ብሓቂ እያ። ከምዚ ሕጂ ንሪኦ ዘለና ፍቆቶ ሆቴል ኣቲኻ ኣይኮነን ጸጊብካ ክትወጽእሲ፣ ኣብ መስርዕ ከለኻ እንጀራ የለን ተወዲኡ ይብሉኻ። ካብ ከምዚ ዘሕፍር ኣሎ? ከም ለማናይ ተሰሪዕኻ ትኣቱ፣ እንጀራ እንዲ ተወዲኡ ይብሉኻ። ኣብ ገዛውትኻ ግን ዋላ እታ ርፍራፍ ትኹን፣ ከምዚ ዘዕበየና እኮ ካብ መኣዲ እኮ እቲ ርፍራፍ ኢና ንፈቱ ነርና፣ ሓቂ ዘረባ። ምኽንያቱ ጽሩይ እዩ፣ ጽሩይ እዩ፣ ከምዚ ናትና ጽሩይ እዩ፣ እቲ መኣድና ዋላ እቲ ርፍራፍ ጽሩይ እዩ ዝመጸካ። ሕጂ ብጣዕሚ እዩ ዝህርፈካ ነይሩ። እዎ፣ ብጣዕሚ እዩ ደስ ዝብለካ። ግን፣ ኣነ ከም ዳስ ገይሩ ባህ ዝብለኒ መርዓ የብለይ። ዋላ እዩ ደስ ዝብለኒ። ኣብ ርእሲኡ እውን መርዓ ናይ ዓድና ምትሕግጋዝ ኣሎ። እዎ። እቲ ዓዲ ይገብሮ፣ እቲ ገዛውቲ እውን ብዙሕ ይሕግዘካ ኣሎ። ብኸምዚ ብሓባር እዩ ዝኸይድ። ብዙሕ ልምድታት ኣለና እዩ ማለት እዩ። እዎ። ብባህልናን ልምድናንሲ ሓንቲ ውራይሲ፣ ጎይኑ ባዕሉ ላይ ኣየሕልፋን እዩ። ካብ ዳስ ክትከል ኣትሒዙ፣ ዋላ ኣብ ከተማ ግደፎም ኣብቲ ናይ ገጠራት። ለማይ ከይተረፈ። እወ፣ ግደፍዎም ኣብቲ ገጠራት፣ ገጠራት ነብሱ ዝኸኣለ እዩ፣ እሱ ኣዝዩ ደስ ዝብለካ። ዋላ ኣብቲ ከተማታት ግን እተን ባህልታትናስ ካብታ ዳስ ኣትሒዝካ ክሳብ እቲ ሕሩድ፣ ክሳብ እቲ መርዓ ሓሊፉ፣ ክሳብ ሶኒ ሓኸለ ዝበሃልሲ ህይወት ዘለዎ እዩ በቃ፣ ኣዝዩ ደስ ዝብለካ። እቲ ዳስ ክስራሕ ከሎ ንዓ ወርወር ትኽእል፣ ገለ መለ ፈንጣሕዮ፣ ቴንዳ ከይትቐድዳታ፣ ናቱ ድባብ ኣለዎ። ኣዝዩ ደስ ዝብለካ። ናቱ ድባብ ኣለዎ። እግዚኣብሔር ኣምላኽ ናብኡ ይምለሰና። ኣሜን፣ ኣሜን። ይምለሰና። ጽቡቕ፣ ናብ ሕቶታተይ ክኸይድ። ሓንቲ ሕቶ ኣላትኒ። ኣዝያ እያ ቀላል። ብጣዕሚ እያ ቀላል። ግን እዚኣ ስቕ ኢለ ከሕልፋ ኣይደለኹን ዝሓቶ። ምስ ደያኑ ተመያይጠ ቅጽበታዊ መልሲ እየ ዝደሊ። ባዕሎም ክስቶ ይበሉኒ። ቅጽበታዊ መልሲ ትምልሱ፣ ክስቶ ይመልሱ ይበሉኒ። ሽዑ ኣነ ሓደ ሽልማት ኣዳልየልኩም ኣለኹ። ጽንሐልኩም ኣላ ክነግረኩም። ሽልማት። ነዛ መልሲ እዚኣ ቀዲሙ ዝመለሰ። ንገረና። እወ፣ ኖ፣ ኖ፣ ደያኑ እዮም፣ ክስቶ ይመልሱ እዮም ክብሉ። ናብ ደያኑ እያ እታ ፍታሕ። ሓዙለይ። ቅጽበታዊ እያ። ሓዙ። ቀሪብኩም? ቋንቋ ትግርኛ ካበይ ዝመጸ እዩ? ዋ፣ ቀዲማ እባ። ንዓውና ድበልካ እኮ ኣይኮነን። የድያና እያ ትምልከት፣ እዚኣ ንዓይ ኣይትምልከተንን። ደሓን። ደሓን። ዓውናይ ዝበልካ ኣይኮነን፣ ኣነ ቀዲመ። ደሓን፣ እዚኣ ኣይካትዐናን እዩ። ናብ ድያኑ እዩ። ድያኑ ሰሚዕኹማ ኢኹም። በቃ፣ ኣብ ነጥቢ ትህዋ ባዕልኹም፣ እታ ሽልማት ከኣ ናባኹም እያ። ከምኡ ድያ ሕጂ ኸ? ጽቡቕ። ሕጂ ድማ ናብ ሕቶታትና ክንቅጽል። ኣይኮነትን። ዋ፣ እዚኣ ደኣ ቀሊላ ኮይና እኮ እያ ቅጽበታዊ ገይረያ። እዚኣ ደኣ ከም ሕቶ ከማን ክትቀርብ ዘይነበራ። ዋ። ጽቡቕ፣ ኣብዚ ዘለዋ ንውሕ ንውሕ ዝበላ ሕቶታት ንዐን ቅድም ክንውድእ። ብመን ክጅምር? ማለት ቁጽር ስለ ዘይብሉ። ባህሊ ብኣና ጀሚርካ ናብ እሺ። ጀሚርና ነርና። ናባኹም ክጅምር። ኖ፣ ኖ፣ ባህሊ ብኣና ጀሚርካ። ባህሊ ብኣኹም ዶ ጀሚረ? ጽቡቕ፣ ናብ ወዲ ፍካረ። ባህሊ እንድዩ ኣሎ ኩሉ። ናብ ወዲ ፍካረ ደሓን። ንዑናይ። ወይ ቁጽሪ ዶ ክገብርሉ ቁጽሪ ትመጹ? ጀምር ብኣና፣ ጀምር። ዋላ ሓደ፣ ዋላ ሓደ። ደሓን፣ ደሓን፣ ጸገም የለን። ሕቶ ስለ ዝኾነ። ሙነይ፣ እንታይ ትብል ኣላ መሲልኪ? ኣብ ባህልና ሓደ ጸወታ ኣሎ። ንሱ ኸኣ ቅድሚ መርዓ ዝግበር ኣብ እንዳ ጓል ጸወታ ኣሎ። ከመይ ዝበለ እዩ? ብኸመይ እዩ ኸ ዝኽበር? እንታይ ከ ይበሃል? ማለት ተረዲኣትኪ ኣላ ትሓቶ? ቅድሚ መርዓ ድዩ? ቅድሚ መርዓ ማለት ቅድሚ መርዓ ክበሃል ከለኹስ እታ ጓል ኦልሬዲ ተሓጽያ ማለት እዩ። ተሓጽያስ ቅድሚ መርዓ ግን ኣብቲ እንዳ ጓል ነታ ጓል ዝግበር ባህሊ ኣሎ። ምቕንጣጥ። ግጥማ ነይራ፣ ናይ ግጥማ ነይራ እዛ ምቕንጣጥ ሓቂ ዘረባ ሕጂ ኣብዛ ጽሕፍቲ እየ ዝሪኣ ዘለኹ እምበር። ሕጂ ከም ሓደ ኣካል መጠን፣ ኮምፕሌን ኣይትግበሩ። ጽቡቕ፣ ኣይጸላእኹን። በቃ። ኣይጸላእኹን ከምኡ ምምኻርኩም። ሓደ ኣካል ግን እንታይ ምቕንጣጥ ኢልካስ? ኣነ ሰሚዐ ኣይፈልጥን እየ፣ ኣብዛ ጽሑፍ እየ ኣነ ዝሪኣ ዘለኹ። ምቕንጣጥ፣ ምቕንጣጥ ዝበሃል ኣሎ? ከም፣ ያ፣ ናይ ክዳን ሴክስ ከምኡ እዩ በቃ። ምቕንጣጥ፣ ምቕንጣጥ። ያ፣ ናይ ኣዋልድ ጥራሕ እዩ፣ ኣዋልድ ጥራሕ ይበሃል። ንደቂ ኣንስትዮ፣ ኣዋልድ ጥራይ እዩ ዝኽበር። መዓስ እዩ ግን እዚ? መዓስ ዓመተ? ኣነ እንዳ ኣይ መዓስ ስለ ዘይዝክሮ እየ። ቀደም እንድዩ። ቅድም እዩ። ቅድም ኣብቲ ናይ እሺ፣ ብኸመይ ይካየድ ነይሩ ማለት ምቕንጣጥ ዝበሃል ሲ ብኸመይ ይካየድ ነይሩ? ደቂ ኣንስትዮ ጥራይ ኮይነን ቅድሚ መርዓ፣ ነታ ጓል ኣንስተይቲ ይኳሓሕልኣ፣ ዘድሊ ነገራት፣ ዘድሊ ኣብቲ ሽዑ ዝነበረ ሜክኣፕ ክሳይ ገይረን ማለት እዩ። ሽዑ ከውፅኣ ከለዋ ኣንስቲ ዕልል እናበላ ይቕበላኣ። ኣብ ድኳ ኮፍ ኢላ፣ ጸወታ ጸወታ። በቃ፣ ጸወታ ገለ። እቲ ድበልክ እቲ ሜክኣፕ እዚ እቲ ጠይሽ ዶ ገለ መለ ምሻሉ? እወ፣ በቃ፣ እቲ እታ መርዓ ልኻይ ዝግባእ ነገራት ገለ። ገለ መለ ገለ ኩሉ ነገር ይገብራ። ኤኒወይ፣ ደያኑ ግዜ ርእይልክ ኣለዉ እንድዮም፣ ወዲኣ ምስ በለኹ ሽዑ እቲ ቀጽል በል። እወ። እሱ ይኮን። በቃ፣ እቲ ኩሕሊ ልኻይ ገለ መለ ገለ እቲ ኣብቲ እታ ግዜ መርዓ እቲ ዝነበረ ጸባቢቐን ኣውፂኤን ዕልል እናበላ የውፅኣ። ሽዑ ኣብ ድኳ ወይ ሶፋ ኮፍ ኢላ፣ ያ። ሽዑ ጸወታታት ኣሎ፣ ጸወታ ገለ። እንታይ እዩ ዝብል ደርፊ ገለ መለ ገለ ሽዑ ዝደርፎ ገለ ኣሎ። ሽዑ እንዳበላ ዝደርፎ ገለስ ኣሎ መስለኒ። ዝኽእል እዩ ዘሎ እዚ። ወነና ሓቂ ዘረ እቲ ባህላዊ ባህላዊ ጸወታ እንታይ ከም ዝብል ኣነ ይፈልጦን እየ። ትሓግዝኒ ዲኺ? በቃ ገሊጽኪ ወዲእኽያ? እወ፣ ባህላዊ ጸወታስ እንታይ ከም ዝብል ኣይፈልጦን። እወ፣ ማለት ኣነ እኳ ብዙሕ ኣብለይ እንዲ ኣብዛ ጽሕፍቲ ድመጸትኒ ግንሲ ብዙሕ ዝርዝር እዩ ዘሎ። ግን ዝበልክዮ ጽቡቕ እዩ። ንዝያዳ ግን ደያኑ ሰሚዖምኺ እንድዮም ዘለዉ፣ እቲ ነጥብኺ ባዕሎም ይህቡኺ ማለት እዩ። ሄለን፣ ንዓኺ እውን ተመሳሳሊ ሕቶ እያ፣ ባህላዊት እያ። ዓመት መጸ ኣብ ግዝያት ቅዱስ ዮሃንስ ዝጻወት ጸወታ ኣሎ። እንታይ ይበሃል? ክሳብ ክንደይ መዓልቲ ኸ ይካየድ? ጳቑመ እዩ ዝበሃል። ጳቑመ እንድዩ? ጳቑመ። ጳቑመ። ኦኬ። ክሳብ ክንደይ መዓልቲ? ሰሙን። ሰሙን። እስከ ገለ ኣስምዐኒ እቲ ዝጻወቶ ጸወታ። ባቑመ ኣማይ ባቑመ ትሕጸብ ኣሎ ኣማይ ባቑመ። ድምፂ። ከማ ግን ኣይኮነትን መስለኒ ኣነሲ። እስከ ዓው ኢልኪ ተዓዘብትና ከኣ ኣባ ክሰምዑና ምእንታን ዓው ኢልክስ እንታይ እዩ? ባቑመ ኣማይ ባቑመ ትሕጸብ ኣሎ ኣማይ ባቑመ፣ ባቑመ ኣማይ ባቑመ ትሕጸብ ኣሎ ኣማይ ባቑመ፣ ባቑመ ኣማይ ባቑመ ትሕጸብ ኣሎ ኣማይ ባቑመ። ናይ ኩልና ዳኛ ንሓት። ነቲ ባህልና ስለ ዝኾነ ክትሕግዝዋ ነበሩ እንጂ፣ እዚ መልሲ እኮ መሊሳት እያ። ክትሕግዝዋ ግን ብመልክዕ ዜማ ነጥቢ ስለ ዝኾነ ክጎድል ስለ ጽቡቕ እዩ። ዝኽእል። እወ፣ ጽቡቕ ባህሊ እዩ፣ ጽቡቕ ጸወታ እዩ። ንሰን ንሩባ ወሪደን ክሕጸባ፣ ጎራዙ ወይ ድማ እቶም ኣጉባዝ ዝዓዲ። ኣጉባዝ፣ እወ። ጽቡቕ እዩ። ንሰን ሩባ ወሪደን ክሕጸባ፣ ኣጉባዝ ናይታ ዓዲ እውን ከይዶም ንዐአን ደድሕሪአን ከይዶም ተሓቢአን ክዳነን ክወስድለን ከለዉ፣ ገለ ኣብኡ ዘሎ ጸወታ ብጣዕሚ እዩ ደስ ዝብለካ። ኣዝዩ ንሰን ምለሱልና ክብላ፣ ንሶም ድማ ኣይንመልስን ክብሉ ብጣዕሚ እዩ ደስ ዝብለካ። ሄሉ፣ ጽቡቕ ኢኺ መሊስክያ። ጽቡቕ ኢኺ ኢልክያ። እዚኣ ኸኣ ናብ ሰጉ እያ። እዋ። ሰጉ፣ ኣብ ግዜ ጻህያይ ዝድረፍ ጸወታ ደርፊ እንታይ ይበሃል? ማለት ዳጸሃኻ ምሽ ኣሎ። ዳጸሃኻ ዝድረፍ ደርፊ። ማለት እንታይ ዳበሉ ይጽህዩ ወይ እንታይ ዳበላ ይጽህያ? ግዜ ከይዳት። ግዜ ድያኑ ሓዙልና ይመኻኸሩ እዮም ዘለዉ። ኣጆኹም ፈትኑ እንዶ፣ ጸሃይ እኮ ብዙሕ ዓይነት እዩ ዘሎ። ምኽንያቱ ዝተፈላለየ ዓይነት ደርፊ እዩ ዘሎ። ስለዚ ዋላ ሓንቲ ኣብ ጸሃይ ይርድአካ እኮ እንዳደረፍካ ክትጽሂ ከለኻ ደኣ። ሰዓት ኣኺላ ትኾን። ኣድያኑ ፈትን፣ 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 በይና ሓግዛ፣ ሓግዛ ኣብቲ ጸሃይ። ኣደይቱ። ኖ፣ ኖ፣ እዚ ኣብ ግዜ ማዕጺድ እዩ፣ ክዕጸድ ከሎ እዩ ኣብ በየነ ዓርከይ እዚ። ሆ፣ ሆ። እዚ ግዜ ማዕጺድ እዩ። ኣብ ግዜ ማዕጺድ። እዛ ናትካስ እታ ዜማስ ኣብ ግዜ ማዕጺድ እያ ትግበር። ሆ፣ ሆ። ኣይዘጉ። ደሓ፣ ደሓ፣ ህልም እንጂ ኣለካ። ኣጆ፣ ፈትኒ፣ ግዜ ኣለኪ ይመስለኒ። ፈትኒ። ኣጆኻ፣ ኣጆኻ። እወ፣ ማለት ሲ፣ ኣለዋ? በቃ ፈትኒ። ነዊሕ እንዲ ደኣ ግዜ ደሎ ንኣንቲ። ዝኾነ፣ ዋላ ኣብ ናትኩም ኣብ ዓድኹም ዝድረፍ። እሞ ኸኣ ካባኽስ? ደሓን። ሰብኣይ። ይርሳዕ እንጂ ማለት ይርሳዕ እዩ ሓቂ ዘረባ። ግን ብዙሕ ዓይነት ኣበሃህላ ኣሎ፣ ብዙሕ ዓይነት ደርፊ ኣሎ። ግን ደሓን ሓንቲ ካብኣተን ኣብዚ መሊሶምለይ ዘለዉ፣ ዕማመን ተሪፋ ዕማም ዙርጣ፣ ዙርጣኸ ባዕላ ትፈልጣ፣ ዙርጣኸ ባዕላ ትፈልጣ። ዘኪርካ? እስከ ብዜማ ኣስምዐኒ። ዕማመን ተሪፋ ዕማም ዙርጣ ገለ። ጽቡቕ፣ ምዘከርክያ ነይሩ። ዕማመን ተሪፋ ዕማም ዙርጣ፣ ዙርጣኸ ዙርጣ ባዕላ ትፈልጣ። ደሓን፣ ደሓን። የጋጥም እዩ ደሓን። ዲያኑ ተትፍትኒ ነይርኪ ገለ ቁሩብ መልሲ ሃብኳ፣ እ? ኖ፣ በየነ ካብ ምሕጋዝ ኣብዮ። ክሕግዛ? በየነ እምበር። በየነ እዎ። ምሕጋዝ ኣብዮ ቁሩብ። እንታይ እሞ ክገብር፣ ዋ፣ እንታይ፣ ዋ። ሕራይ፣ ሕጂ ኸ ናብ ደቂ ተባዕትዮ እየ ክመጽእ። እሺ፣ ብዩን። ስማዕ ሕቶ። ኣብ ቅንያት ቅዱስ ዮሃንስ ዝጽወት ጸወታ ኣሎ። እንታይ ይበሃል? Orion TV.